سلام نعاكم يخونو تخطاتلتي نطرات ميديا نلومي أبا زوانا عالمنا زقات معبيتي بوليتيكان وتشادرو من كسغاسات حيزنا قريمنا لنا بحوحات زوز عواجي تكبراو كخون مصداقو قجل الأخ أمريكانا بمغلق قبرز حسب عودة مصر رازو تقدالي فتل ورق قبرز غافير منجرينو أخي بارقيز أكم زوزات محبارو عززتي حيلتاتي فانو كم زتقتل مقلازو أي تاقيتا جوردا بزعبا إرترا حدوش مشتر مقلعون عزازي سراويت إيدو مهابون زقالزو زينات حيزنا لنا نشانلنا شير لايك سابسكرايب كتقبر بمعدام نابع زرزرم كنا سقراكم ودب حوحات بسلسته كم زتخفافل تحبيرو تقداليتي فتل ورق قبرز غافير منجرينو دما درجة أخيبا رقيزا كم زوزت صبصبات رديوم تمالي علت 17 سنة كل تشن 18 عام تمرت تي بهيرو مخاطب بزبل السم زتصوع كوميسين قل أبالات كابينين زتساتفوا الهصوص أخيبا بسنكي زقات مخابيد زي مرد المسيح حابن كي تزعزم كم زتبتن تقليزم تي أخيبا أبي مصداق أواجي مخاتن داقم كوينات مجمارن زتكورو كوانت نبرة تي أمرار حافتي أخيبا فصوم مرد أكركب كم زي كعلى وشت أو منجتات كالعم بمسرتي كافتي أخيبا زوز مشترا وحبريتا تي ناي سلطان فحفحن مسح حابن أبالات تي أخيبا أبا سلست عبيت قجلتات كمز مقالوم تفليد لهم توم قجلتات دما قجل دكتور دبرزين قبر ميكايل قجل فتل ورق قبرز قابيرن قجل عالم قبر وهيدن خوينهم تي خفافي لهم كمز اللو تي قليزهم أبا مونغتوم العلو تامرار حتى تزنبر نايك على تملوات ون أزي تورير كمز نبره تي حبير لهم أفتي أخيبا من جرينون دبرزين تزوز أواجي نخفرم كمز دفافوتون جنرال مقبي هايلون نحنا عبي واقع كفيلنا بريزيدانت مسي قبرناكا كي توارازيلنا يتفتن كبل ندبروز يعني كمز تزاربون تحبيرون دكتور قبرزين قبر من كايل لمن جرين المقبين ايتفكروا تمزوا زلكم نجار يبلكم ايفالن تيلكم قنا كما كن فدانيو احليفاك وكم يكبل كمز تزعربه حد العلوي حلافي ود بسمرت فقالعو ابالتي العلوي كابيني زخونت من جرينو نتي مدرخ دارقه بمرقاص بحيل قاريصاتو كمز خدات تحبيرو بز مخنيات تي اخيبها بوقعي كي تزازمن زخونه وسانه كي حلفن تبتينو مهلاو تملاخيتو بز مخنيات دما اتي غزيف حيلو أب جيزي جيتاچو ردا استجمع حوحات حزون أب وشتو بزحات فلاليات كم زلون ناب سلسته جلتات تخفافي لكم زركبن تي لعلوي حالفي أنا زيرو قجل الأخ أمريكا ناب مقالة قبر زي حسب عودتي كم زي تسرزت حبيرو أمبسادر أمريكا ناب مقالة كم زخيد مسج جنرال تادسن العلو تامرار حتاتن كزتي مخانوت حبيرو زنبرن تخون كم زي تسرزن إن صباح عربي كم زي تغيرن من جتات حبيرهم أمبسادر منغستي أمريكا أب أديس أبا لو محموس ناب كتما مقالة كي قبر حاسب زنبر وقع وعودت بسنكي زقات مهزوز وسراح تسرزو نصباح عربي سنة 19 عام تمرت كم زي تغيره تيغليز الله اتي امبسادر صباحنا بمقالة بمخاد هافتي زوازلو تادراون بوليتيكاون وطرين مهدا زتوكرن يمولو معلت عودت كايديو اتي امبسادر صباحا بزجمر عودت مس جنرال تادسن العلوت عززتي سراويتن ركب كجبر مخانو تحبيرو زي وتادراو ركب زي بقاندي ابزوان بسفيحو يجبر ابزلو مدلواتي كويناتن وطرتاتن مييتن مقبر كم زخانه فلتوشتي يغلصلو بمنغست أمريكا بيلو تتحيز زلون قصال زخونن وسنتات من صار اتي زلو تأفاف كونتات ناب زخفن عبين قجت كي يمرح تطون مبال كم زردادات يقليزو امبسادر أمريكا مستوم عبا بصحفة حوحات زلو لعلو تامرار حون فولي أخيباك كايديو اتي بكلتهم وقنات تتحيز زلو وعلي سلام بريتوريا بمولو عام نخص أنعن أبتن بوزوز اكفت سما زلون مسرتا وقديات بعنقوة مزتايون اتي امبسادر تلمحيزو كم زلو تحبيرو ازي امبسادر امريكا مسز تفلالي وغنات تግራይ ዝገብረው ርክብ ንغጻሊ ኣፍቲ ዞባ ኣብ ዝምዕብሉ ኩነታት ዓብይ ጽልዋ ከም ዝህሉ እናተገለጸ ይርከብ بحوحات زوز أواج بيرا ودحننات تقرأي تقبراو كخون مخانو تحبيرو ننوح اوان مزرار بأجندا قوينو زيز أنحان زي تفلالي كتعات زي تلعلولون أواج بيرا ودحننات تقرأي يصريقو نف ملو تقبرا كأتو مخانو تقليزم زي حدوش حق زي بقاندي أبل علي سراوي تقرأي سدراوي تسواتن كبر حزب تقرأين أبزيز أو تكالات الزغيد كام زخونة تفليت اللون يخون مبر زي أواج زي حزم وزوز وتررت عن قصاتنا ببايتا زرائي زلو ناي
ሓይሊ ስጉምትታትን ብደረጃ ትግራይን ዓለምን ዓብይ ስጋኣትን ተቃውሞን ኣልዒር ይርከብ። ጸብጻባት ከም ዝሕብርዎ ሰበስልጣንን ሓይልታት ጸጥታን ትግራይ ኩሎም ኣባላት ሓይልታት ትግራይ ዝነበሩ ዜጋታት ብህፁፅ ናብ ናይ ቀደም ኣሃዱታቶም ክምለሱ ትእዛዝ የተሓላለፈ ኣሎ። ካብዚ ብተወሳኺ እቲ ዝኸፍአ ኩነታት ድማ ሓይልታት ጸጥታ ገዛ ንገዛ ብምዝዋር ሓዱሽ ወታደራዊ ምልመላ የካይዱ ኣለዉ። እዚ ስጉምቲ እዚ ትሕቲ ዕድመ ዝርከብዎም መናእሰይ ከይተረፉ ብግዲ ናብ ወታደራዊ ኣገልግሎት ይምልመሉ ከም ዘለው ተጣበቕቲ ሰኦ መሰላት ክገልጹ ጸኒሖም እዮም። እዚ ብጽዕንቶ መንግስቲ ኤርትራ ከም ዝወፀ ዝግለጽ ኣዋጅ መኸተ ትግራይ ካብ 25 ዓመት ማእሰርቲ ክሳብ 50,000 በር መቕጻዕቲ ዘካተተ ምዃኑ ይግለጽ። እቲ ጸዲቑ ዘሎ ኣዋጅ ብሄራዊ ድሕንነት ነቲ ወታደራዊ ምንቅስቓስ ዝቃወሙ ዜጋታት ንምዕፋን ዝዓለሙ ተረርቲ ናይ ማእሰርትን ገንዘብን መቕጻዕትታት ዘንበረ እዩ። ብመሰረት እቲ ሕጊ ነቲ ወታደራዊ ክተት ብሄራዊ ጻውዒት ንዝነቐፉ ተቃውሞ ንዘልዕሉ ወይ እውን ማሕበራዊ ዕግርግር ንዝፈጥሩ ኣካላት ክሳብ 25 ዓመት ዝበፅሕ ጽኑዕ ማእሰርቲ ከም ዝውስን ተሓቢሩ። እዚ ምንቅስቓስ እዚ ዘሻቐሎ ህግራዊ ትካል ተጣበቕ መሰላት ሂውማን ራይትስ ዎች እዚ ዝጸደቐ ሕጊ ምስ ናይ ኤርትራ ስርዓት ዝመሳሰል ብምዃኑ ጠጠው ክብል ምእዛዙ ዝዝከር እዩ። ኣይተ ጌታቸው ረዳ ብዛዕባ ኤርትራ ሓዱሽ ምስጢር ኣቃሊዑ። ምስራት ሃገረ ኤርትራ ኢትዮጵያ ንምድኻም ተባሂሉ ዝተሓሰበ ዕላማ ምንባሩ እውን ሓቢሩ ኣሎ። ኣመኻሪ ሚኒስትር ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣይተ ጌታቸው ረዳ ኣብ ብሄራዊ ኮሌጅ ምክልኻል ኣብ ዝተኻየደ ናይ ድሕንነት ኮንፈረንስ ኣብ ዘስምዖ መደረ መስራሕ ምምስራት ሃገረ መንግስቲ ኤርትራ ካብ መጀመርቱ እውን እንተኾነ ንኢትዮጵያ ብምድኻምን ብምፍራስን ስሌት ዝተሰረተ ከም ዝነበረ ተዛሪቡ። እዚ ሓቂ እዚ ብምስጢር ዝተተሓዘ ዘይኮነ ሰብ ኣደባባይ ዝፍለጥ ምዃኑ ዝጠቐሰት ኣመኻሪ ንኤርትራ ናብ ናይ ናጽነት ምንቅስቓስ ዘእተውዋ ሓይልታት ቀንዲ ድሌቶም ዓቕሚ ኢትዮጵያ ምድኻም ከም ዝነበረ ኣዘኻኺሩ። ኣይተ ጌታቸው ረዳ ወሲኹ ከም ዝገለጾ መንግስቲ ኤርትራ ኣብ ውሽጢ ሃገር ዘለው ኣፍረስቲ ሓይልታት ብምውዳብን ብምዕጣቕን ኣብ ልዕሊ ኢትዮጵያ ቀጻሊ ዝኾነ ናይ ድሕንነት ስጋኣት ክፈጥር ከም ዝጸንሐ ብተግባር ዝተርኣየ ሓቂ ኢሉ። ስለዚ እዚ ካብ ወጻኢ ዝመጽእ ናይ ድሕንነት ስጋኣት ንምምካትን ሃገራዊ ህልውና ንምዕቃብን ነፍሲ ወከፍ ኢትዮጵያዊ ኣብ ውሽጢ ሃገር ዘለው ጉድለታትን ክፍተታትን ንምምዕርራይ ብትኹረት ክሰርሕን ክረባረብን ከም ዝግባእ ኣይተ ጌታቸው ረዳ ኣተሓሳሲቡ። ኣይተ ጌታቸው ቅድሚ ሕዚ እውን ኣብ መዓልቲ ነጻነት ኤርትራ መዘራረቢ መልእኽቲ መሓላለፊ ምንባሩ ዝዝከር እዩ። ሰራዊት ምክልኻል ሃገር ኣብ ልዕሊ ሓይልታት ፋኖ ስጉምቲ ከም ዝወሰደን ኣዘዝቲ ሓይልታት ከም ዝቐተለን ተሓቢሩ። እቲ ሰራዊት ብዝወሰደ ወታደራዊ ኦፕሬሽን ኣብ ልዕሊ 230 ኣባላት ዕጡቓት ሓይልታት ስጉምቲ ከም ዝተወሰደ ገሊጹ ኣሎ። ኣብ ሰሜንን ምዕራብን ጎጃም ኣብ ኣዊን ደቡብ ጎንደርን ካብ ሰነ 10 ክሳብ ሰነ 16 2018 ዓ.ም ን7 መዓልትታት ብዝተኻየደ ሕጊ ናይ ምኽባር ኦፕሬሽን እቲ ሰራዊት ጽንፈኛታት ኢሉ ኣብ ልዕሊ ዝጸውዖም ሓይልታት ስጉምቲ ከም ዝወሰደን ላዕለዎት ኣዘዝቲ ምብራቕ እዚ ኣፍሊጦም ኣለዉ። ብመሰረት ጸብጻብ እቲ እዚ ካብቶም ዒላማ ዝገብሩ ዕጡቓት ሓይልታት ውሽጢ ኣብ ልዕሊ 230 ኣባላት ስጉምቲ ተወሲዱ ከም ዘሎ ተሓቢሩ። በቲ ዝተወሰደ ስጉምቲ 110 ኣባላት እቲ ጉጅለ ከም ዝሞቱን 59 ኣባላት ከም ዝቆሰሉን ኢሉ እውን 8 ኣባላት ከም ዝተማረኹን እቲ ሰራዊት ገሊጹ። ኣብቲ ን7 መዓልትታት ዝቐጸለ ወፍሪ ሰራዊት ምክልኻል ሃገር ብርክ ዝበሉ ወታደራዊ ኣጽዋር እውን ክማረኽ ከም ዝኸኣለ ተገሊጹ ኣሎ። ሰራዊት ምክልኻል ከም ዝሓበሮ ኣዘዝቲ ሻለቃ እውን ኣብቲ ኦፕሬሽን ከም ዝተቐተሉ እቲ ሰራዊት ጠቒሱ። ካብዚኣቶም ብተወሳኺ ሓላፊ ሎጂስቲክ፣ ሓላፊ ፋይናንስን ሓላፊ ዘመቻን እውን በቲ ዝተወሰደ መጥቃዕቲ ከም ዝተቐተሉ ተሓቢሩ ኣሎ። ብርጋዴር ጀነራል መላኩ ገላነህ ከም ዝገለጽዎ እዞም ሓይልታት እዚኦም ምስ ናይ ውሽጥን ወፃን ኣባላት ብምትሕብባር ሰላም ህዝቢ ንምዝራግ ብምንቅስቓሶም ስጉምቲ ከም ዝተወሰዶም ገሊጾም። ላዕለዋይ ወታደራዊ መራርሓ ሓይልታት ቁልጡፍ ደገፍ RSF ኢዱ ንሰራዊት ሱዳን ከም ዝሃበት ሓቢሩ። ቅድሚ 2 መዓልቲ 2 ጀነራላት ብደብዳቤ ድሮን ዝሰኣነ RSF ሕዚ ድማ ላዕለዋይ ኣዛዚኡ ኢዱ ንሰራዊት ሱዳን ከም ዝሃበ ይግለጽ ኣሎ። ኣብ ሱዳን ዝካየድ ዘሎ ውግእ ንሓይልታት ቁልጡፍ ደገፍ RSF ናብ ዝኸፍአ ውድቀት ዘምርሕ ዘሎ ሓዱሽ ምዕባለ ኮይኑ ከም ዘሎ ድማ ጸብጻባት የረድኡ። ኣብ ክልል ደምዚን ምክትል ኣዛዚ ሓይልታት RSF ዝነበረ ኮማንደር ኣደም ኣሕመድ
ኣሕመድ ትማሊ ወግዓዊ ብዝኾነ መንገዲ ዝቃለሰሉ ዝነበረ ዕላማ ቀይሩ ናብ ብሄራዊ ሰራዊት ሱዳን ተጸምቢሩሎ ብመሰረት ፍሉጥ እግራዊ ማዕኻን ዜና ኣለ ሓዳስ ዘውፅአ ጸብጻብ እዚ ናብ መንግስቲ ዝተመለሰ ወታደራዊ መራሒ ኣብ ውሽጢ ሰራዊት RSF ዓብይ ጽልዋ ዝነበሮ ምዃኑ ተሓቢሩ ላዕለዋይ ኣዛዚ ኢዱ መሃቡ ኣብ መላእ ማዕኻናት ዜና ዓረብ ርኡይ ጂኦፖለቲካዊ ትርጉም ዘለዎ ፍጻመ ተገይሩ ብምውሳድ ዓብይ መዘራረቢ ዛዕባ ኮይኑ ውዒሉሎ ቅድሚ ኣዋር ሓቢሉ እውን ሜጀር ጀነራል ቁባን ብርጋዴር ጀነራል ሳቫናን ዝተባሃሉ ላዕለዎት ወታደራውያን መራሕቲ RSF ብተመሳሳሊ መንገዲ ንሓይልታት ቁልጥፍ ደገፍ ራሕሪሖም ናብ ብሄራዊ ሰራዊት ሱዳን ምጽምባሮም ዝዝከር እዩ። ኣብ መኪና ብዝተጻወደ መጥቃዕቲ ሓደ ጋዜጠኛ ከም ዝተቃተለ ተገሊጹ። ኣብ የመን ከተማ ሙኳላ ብዝተፈጸመ መጥቃዕቲ ቦምብ ፍሉጥ ጋዜጠኛ መሐመድ ዓውዳ ተቐቲሉ ከም ዘሎ ሚድያታት ዓረብ ጸብጺበን። ወኪል ፍሉጣት እግራዊ ማዕኻናት ዜና ዓረብ ዝነበረ ጋዜጠኛ መሐመድ ዓውዳ ኣብ ደቡብ ምብራቕ የመን ትርከብ ከተማ ሙኳላ ዒላማ ብዝገብር ሓደገኛ መጥቃዕቲ ነታጉይ ከም ዝተቃተለ ተገሊጹ። ብመሰረት ካብቲ ከባቢ ዝወጹ ጸብጻባት እቲ መጥቃዕቲ ዝተፈጸመ ትማሊ ረቡዕ ምሸት 24 ሰነ 2026 ኣቆጻጽራ ኣውሮፓውያን እዩ ነይሩ። እቲ ፍንጀራ ዝተኻይደ ኣብታ ጋዜጠኛ መሐመድ ዓውዳ ዝጥቀመላ ዝነበረ መኪና ብምስጥር ብዝተጻወደ ነታጎ ምዃኑ ተሓቢሩ። እቲ ቦምብ ዝተፈንጀረ እታ መኪና ኣብ ጽርግያ እናተንቀሳቐሰት ከላ ብምዃኑ ሓይሊ ናይቲ ፍንጀራ ኣዝዩ ከቢድ ከም ዝነበረ ተገሊጹ። ጋዜጠኛ መሐመድ ዓውዳ በቲ ፍንጀራ ከቢድ መጉዳእቲ ወሪድዎ ብህፁፅ ናብ ሆስፒታል እኳ እንተተወሰደ ሓኻይም ህይወትን ምድሓን ኣብ ዘገበርዎ ተደጋጋሚ ጻዕሪ ከይተዓወቱ ብሰንኪ ከቢድ መቑሰልቲ ህይወቱ ሓሊፉሎ። እዚ መጥቃዕቲ እዚ ከተማ ሙኳላ ኣብ ትሕቲ ቁፅጥር ሓይልታት መንግስትን ከባቢያዊ ሓይልታትን ኣብ ትርከበሉ ዘላ እዋን ዝተፈጸመ ኮይኑ ክሳብ ሕዚ ነዚ ዘስካሕካሕ መጥቃዕቲ ሓላፍነት ዝወሰደ ወታደራዊ ሓይሊ ወይ እውን ዕጡቕ ጉጅለ የለን። ዝኸበርኩም ተዓዘብቲ መደባትና ንሎሚ ዘወደናዮም ሓበሬታታት ኣብዚ ዛዚምና ኣለና። ንምክትታልኩም ነመስግን። ሰላም።